ከመይ ጌርካ ናብ ፖሊስ ትድውል? እንድሕር ዳ ናብ ፖሊስ ክትድውል ደሊኻ፣ ነፃ ዝኾነ ናይ ቴሌፎን መርበብ 110 ደዊልካ ሓገዝ ክትረክብ ትኽእል ኢኻ። ኣብ ከመይ ኩነታት ኢኻ ናብ ፖሊስ ትድውል? ሓደ፣ ውልቃዊ ዘይኮነ መጉዳእቲ እንድሕር ጎዲልካ። ክልተ፣ እቲ ሓደጋ ዘሰክፍ እንድሕር ኮይኑ። ሰለስተ፣ እቲ ሓደጋ ንዓኻ ብቐጥታ ዝጸልወካ እንድሕር ዘይኮይኑ። ናብ ፖሊስ ክንድውል ከለና ንጥቀመሎም ኣገባባት። መጀመርያ መን ከም ዝድውል ዘሎ ኣገዳሲ ስለ ዝኾነ ሽምኩምን ብዛዕባኹምን ሃቡ፣ ከምኡ ድማ እንታይ ዓይነት ሓደጋ ከም ዝወረደ። ካልኣይ፣ ኣበይ ቦታ ከም ዘጋጠመ ንጹር ሓበሬታ ሃቡ። ንኣብነት ኣብ ዓቢ ገዛ ድዩ ቁጽሪ ገዛ ወይ እቲ ጎደና ምሃብ ኣገዳሲ እዩ። እቲ ሳልሳይ፣ እቲ ሓደጋ ሰዓትን ዕለትን መዓስ ከም ዘጋጠመ ምንጋር ድማ ኣገዳሲ እዩ። ቋንቋ ጀርመን እንድሕር ዘይትመልኮ ኾንካ፣ እንተኽኢልካ ብእንግሊዝ፣ ተደይከኣልካ ድማ ሓደ ሓደ ቃላት ናይ ጀርመን ኣለዉ፣ ብኦም ክትጥቀም ትኽእል ኢኻ። ንኣብነት እቶም ዝስዕቡ ቃላት፣ ንኣብነት ሽነል ቅልጡፍ ማለት እዩ፣ ኡንፋል ሓደጋ፣ ሂልፈ ድማ ሓገዝ። እዞም ሰለስተ ቃላት ክትጥቀመሎም ትኽእል ኢኻ። ብዝተኻእለ መጠን ድማ ኣድራሻኻ፣ ሽምካ ወይ ቴሌፎንካ እንድሕር ሓቢርካ፣ ፖሊስ ኣብ ዝመጽኣሉ እዋን ንዓኻ ደዊሉ እውን ምሳኻ ክራኸብ ስለ ዝኽእል ኣገዳሲ እዩ። መዓስ እዩ ኣብ መርበብ ቴሌፎን 110 ክድወል ደይግብኣካ? ህጹጽ ሓደጋ እንድሕር ደየለ፣ እንድሕር እስኻ ደዊልካ ነቲ ህጹጽ ዝኾነ ሓደጋ ግዜ ስለ ዝበልዓሉ ክትድውል የብልካን። ካልኣይ፣ ዝጠፍአ ንብረት ንምሕባር፣ ንኣብነት ብሽክለታ እንተተሰሪቑኩም። ሳልሳይ፣ ጎረቤትካ ንኣብነት ዓው ዝብል ሙዚቃ ምስ ዝገብር ተረቢሸ ኢልካ ደይምድዋል።